ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 3 ሚያዝያ ፍርቂ መዓልትን ፍረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ኣብ ንኡስ ዞባ ሰልዓ ተራ ኣመሓደርቲ ኣብ ምሕያል ውዳበታት ህዝቢ ክዓዝዝ ጻውዒት ቀሪቡ። ዓለማዊ መዓልቲ ኦቲዝም ብደረጃ ዞባ ማእከል ትማሊ ኣብ ኣስመራ ተዘኪራ። ብሞያ ዝሰልጠኑ ልዕሊ 200 ተማሃሮ ኮሌጅ ምህንድስናን ቴክኖሎጂን ተመሪቖም። ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ ረብሓታት ኣሜሪካ ተወሳኺ መጥቃዕትታት ኣካይዳ። ፓኪስታንን ኣፍጋኒስታንን ወተሃደራዊ ምትፍናን ብዘተ ንምዕራፍ ዲፕሎማስያዊ ርክብ ጀሚረን። ኣብ ዲሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 45 ሰባት ከም ዝተቐትሉ ተገሊጹ። ዝርዝር ዜና። ኣብ ንኡስ ዞባ ሰልዓ ኮም ዓቕምታት ወዲቡ ሕጽረት ትካላት ማሕበራዊ ኣገልግሎት ንምምላእ ዝወስዶ ዘሎ ተበግሶታት ክሰዓብ፣ ከምኡውን ተራ ኣመሓደርቲ ከባቢ ኣብ ምሕያል ውዳበታት ህዝቢ ክዓዝዝ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ጸዊዑ። ካብ 27 ክሳብ 29 መጋቢት ኣብቲ ንኡስ ዞባ ዑደት ብምክያድ ምስ ኣመሓደርቲ ከባቢ ብትግባረ መደባት ልምዓት ዝዘተየን ኣብ ምምሕዳር ከባቢ ሃምበክታ ዝተዋደደ ቀረብ ማይ ከምኡውን ኣገልግሎታት ጥዕናን ትምህርትን ዝተዓዘበ ኣምባሳደር ማሕሙድ ምስ ነበርቲ ዝገበሮ ርክብ ህዝቢ ዓቕምታቱ ወሃሂዱ ሕጽረት ኣገልግሎታት ንምምላእ ሓላፍነት ክስከም ኣተሓሳሲቡ። ኣብ ምምሕዳር ከባቢ ሓምበክታ ብህዝባዊ ተበግሶን ኣበርክቶ መንግስትን ዝዋደድ ዘሎ ትካላት ማሕበራዊ ኣገልግሎት ኣብ ምጥርናፍ ዓድታት ልዑል ኣስተዋጽኦ ይገብር ብምህላው ምምሕዳር ዞባ ንምድንፍዑ ከም ዝሰርሕ እውን ኣረጋጊጹ። ብዘይካዚ ኣምባሳደር ማሕሙድ ኣብቲ ንኡስ ዞባ ዝርከብ ኣሰራት ዕጥቃዊ ተጋድሎ ህዝቢ ኤርትራ ናይ ምዕቃብ ተበግሶ ክውሰድ ብምዝኽኻር ዝምልከቶም ኣካላት መንግስቲ ዕቱብ ቆላሕታ ክህብዎ ጸዊዑ። ነበርቲ ብወገኖም ኣብ ምምሕዳር ከባቢ ሓምበክታ ዘሎ ሽግር መጓዓዝያን መራኸቢታትን ፍታሕ ክናደየሉ ብምምሕጻን ዝረኽቦ ዘለዉ ኣገልግሎት ማይን ጥዕናን ንምምዕባል ካብኣቶም ዝሕተት ኣበርክቶ ከም ዘማልኡ ኣረጋጊጾም። 2 ሚያዝያ ዓለማዊ መዓልቲ ኦቲዝም ካብ ግንዛበ ናብ ሓቀኛ መረዳእታን ምሕያል ምስ ኦቲዝም ዝነብሩ ሰባትን ብዝብል ቴማ ብደረጃ ዞባ ማእከል ኣብ ኣስመራ ተዘኪራ። ኣቦ ወንበር ጨንፈር ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኣብ ዞባ ማእከል መምህር ሄኖክ ገብረእግዚኣብሄር ኣብ ዘስምዖ ቃል፣ ራእይ ማሕበር መሰላት ኣባላት ምሕላውን መነባብሮኦም ምምሕያሽን ምዃኑ ጠቒሱ፣ ምስ መሻርኽቲ ተዋሂድካ ይስራሕ ከም ዘሎ ኣብሪሁ። ማሕበር ንቕሓትን ኣፍልጦን ሕብረተሰብ ክብ ብምባል ንዝጸንሖ ኣረኣእያን ኣተሓሕዛን ንምልዋጥ ምስ ሚኒስትሪ ጥዕና ብምውህሃድ ጎስጓሳት ከም ዘካየድ እውን ገሊጹ። ሜዲካል ዳይሬክተር ሆስፒታል ቅድስቲ ማርያም ዶክተር ኤልሳቤጥ ኣኽሊሉ ብወገና፣ ኦቲዝም ሕማም ዘይኮነ ፍሉይ ኣድህቦ ዘድልዮ ኩነታት ደቂ ሰብ ምዃኑ ብምብራህ፣ ናይ ፈጠራ ክእለትን ፍሉይ ተውህቦን ዘለዎም ምዃኖም ብምግንዛብ፣ ለውጢ ንምምጻእ ዕቱብ ቆላሕታ ክወሃቦም ተማሕጺና። ሓላፊት ምምዕባል ዓቕሚ ሰብ ናይቲ ጨንፈር ጆሜትራ ልዋም መንግስተኣብ ድማ፣ ኩነት ኦቲዝም ንምልላይን ዘለዎም ብቕዓት ንምንጽብራቕን ክካየድ ዝጸንሐ ጎስጓሳት ናብ ሓቀኛን ግብራውን መረዳእታ ክሰጋገር ድሕሪ ምዝኽኻር፣ ነታ መዓልቲ ዝገልጽ መልእኽቲ ኣቕሪቡ። ኣብቲ ኣጋጣሚ ኣብ ማሕበር ተሓቒፎም ንዘለዉ ዝምልከት ብተንቀሳቓሲ ስእሊ ዝተሰነየ መግለጺ ክወሃብ ከሎ፣ ተሳተፍቲ ብቀጽሪ ሆስፒታል ቅድስቲ ማርያም ወፈራ ጽሬት ኣካይዶም። ብዘይካዚ ብተኣለይቲ ሆስፒታል ቅድስቲ ዘለዉ ኢደ ስራሓት ንምርኢት እውን ቀሪቦም። ዓለማዊ መዓልቲ ኦቲዝም ብደረጃ ዓለም ንመበል 18፣ ብደረጃ ሃገር ድማ ንሻብዓይ ግዜ ትዝከር ኣላ። 120 ደቂ ኣንስትዮ ዝርከብኦም 217 ተምሃሮ ኮሌጅ ምህንድስናን ቴክኖሎጂን ማይ ነፍሒ ን3 ኣዋርሕ ዝቐሰምዎ ሞያዊ ስልጠናታት ዛዚሞም ብ1 ሚያዝያ ተመሪቖም። እቲ ብሃማመተ ዞባ ሳዋን ትካላት ላዕለዎት ትምህርትን ተወዲቡ ጎኒ ጎኒ ኣካዳሚያዊ ትምህርቲ ዝተዋህበ ስልጠና መባእታ ቋንቋ ዓረብ፣ ግራፊክስን ስነ ሓሳብን የጠቓልል። ወኪል ሃማመተ ኣብቲ ኮሌጅ መንእሰይ ኣቤል ዮሃንስ ኣብ ዘስምዖ ቃል፣ መንእሰያት ተምሃሮ ጎኒ ጎኒ ኣካዳሚያዊ ትምህርቶም ምስ ቴክኖሎጂ ክላለዩን ተወሳኺ ሞያታት ክቐስሙን ኣገዳስነቱ ዕዙዝ ምዃኑ ብምግላጽ፣ ብግብራዊ ዕዮ ከማዕብልዎ ኣዘኻኺሩ። ሓላፊት ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ብወገና፣ ሓያል መንእሰይ ሓያል ሕብረተሰብ፣ ሓያል ሕብረተሰብ ድማ ሓያል ሃገር ከም ዝሃንጽ ጠቒሳ፣ ሃማመተኤ ነዚ ክውን ንምግባር ንጹር ስትራተጂ ሓንጺጹ ይሰርሕ ከም ዘሎ ገንዚባ። ኣብቲ ዕለት ብሰልጠንቲ ዝተዳለወ ምርኢት ቀሪቡ። ብኻልእ ወገን፣ ብሰንበት 29 መጋቢት ኣብ ዞባ ማእከል ንኡስ ዞባ በሪኽ እትርከብ ናይ ካልኣይ ደረጃ ቤት ትምህርቲ ጻዕዳ ክርስትያን፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ጽቡቕ ውጽኢት ንዘምጽኡ ተማሃሮኣ ሸሊማ። ኣብ ዞባ ደቡባዊ ቀይሕ ባሕሪ ንኣባላት ባይቶ፣ ኣመሓደርቲ ከባብን ኣካየድቲ ስራሕን ኣብ ንጥፈታቶም ዝሕግዞም ኣስተምህሮ ብ31 መጋቢትን 1 ሚያዝያን ኣብ ከተማ ዓሰብ ተዋሂቡ። እቲ ኣስተምህሮ ኣብ ምድላው ውጥን፣ ምድላውን ኣቀራርባን ጸብጻብ፣ ከምኡውን ምዕቃብ ሰነዳት ንዝጸንሖም ኣፍልጦን መረዳእታን ክብ ንምባል ዝዓለመ እዩ ነይሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ምምሕዳር ከባቢ መምርሒታትን መደባትን መንግስቲ ዝትግበረሉን ጸገማት ህዝቢ ቀዳምነት ዝስምዓሉን ወሳኒ ምምሕዳራዊ ቅርጺ ከም ዝኾነ ብምጥቃስ፣ ኣመሓደርትን ኣነባበርትን ዘለዎም ሓላፍነት ቀሊል ከም ዘይኮነ ተገንዚቦም ዕቱባት ክኾኑ ኣዘኻኺሩ። ኣምባሳደር መሓመድ ስዒድ ማንታይ ብተወሳኺ፣ ትካላት ማሕበራዊ ኣገልግሎት ብሓፈሻ፣ ናይ ማይ ቀረባት ከኣ ብፍላይ ምክትታልን ምክንኻንን ክግበረሉ፣ ዝተበላሸወ ንምጽጋን ድማ ቅልጡፍ ስጉምቲ ክውሰድ ብምዝኽኻር፣ ብደረጃ ዓዲ ዝቖማ ኮሚተታት ምሕደራ ማይ ካብ ክፍሊት ማይ ዝሓልፍ ዕማም ከሰላስላ ተላብዩ። ኣብ መወዳእታ ድማ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ውሁድ ጻዕሪ ክካየድ፣ ክንክን ኣደን ህጻንን ብዕቱብ ክስርሓሉ፣ ከምኡውን ንህዝቢ ጽፈትን ስሉጥነትን ዘለዎ ኣገልግሎት ክወሃብ ዝኽእል ኣገባባት ክኽተሉ ጸዊዑ። ተሳተፍቲ ብወገኖም፣ ኣብ ትካላት ማሕበራዊ ኣገልግሎት ዘጋጥም ሕጽረታት ፍታሕ ክናደየሉ ኣተሓሳሲቦም። ኣብ ንኡስ ዞባ ፎርቶ ሳዋ፣ ካብ ዝሓለፈ ወርሒ ለካቲት ማይን ሓመድን ንምዕቃብ ሰፊሕ ወፈራታት ይሰላሰል ኣሎ። ወኪል ኤርና ሃብቶም ብርሃነ ዝለኣኾ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ኣብ 10 ምምሕዳራት ከባቢ ንኡስ ዞባ ፎርቶ ሳዋ፣ ማይን ሓመድን ንምዕቃብ ሰፊሕ ወፈራታት ከም እተሰላሰለ፣ ክኢላ ምዕቃብ ማይን ሓመድን ኢንጂነር ሙሉእ ገብረዝጊ ሓቢሩ። በቲ ብክኢላታት እናተመርሐ፣ ካብ ቀዳማይ ሰሙን ወርሒ ለካቲት 2026 ዝዕመም ዘሎ ስራሕ፣ ዛጊት ኣስታት 30,000 ሜትሮ ቅናታዊ ዛላታት ኣብ ኣስታት 49 ሄክታር፣ ከምኡውን ኣስታት 20 ሜትሮ ኩቦ ከትርታት ከም እተሰርሐ ብተወሳኺ ገሊጹ። ነቲ ስራሕ ትከታተል ዘላ ኣባል ሚኒስትሪ ሕርሻ ወይዘሪት ኣስማት ክንፈ፣ ንተሳትፎ ህዝቢ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ብምምጓስ፣ ብዝለዓለ ክድፍኣሉ ተላብያ። ሓላፊ ቤት ጽሕፈት ሕርሻ ኣቶ ሃብቶም ሓድሽ ብወገኑ፣ ጎኒ ጎኒ እቲ ብህዝቢ ዝዕመም ዘሎ ስራሕ፣ ሓረስቶት ማይን ሓመድን ብምዕቃብ፣ ምስ ክሊማን መጠን ዝናብን ዝሳነ ኣገባብ ማሕረስ ንኸማዕብሉ ዝትግበር መደባት ከም ዘሎ ሓቢሩ። ኣዛዚ ብርጌድ ምክትታል ዶባት ህዝባዊ ሰራዊት ኣቶ ጅምዕ ዑስማንን ኣካያዲ ስራሕ ምምሕዳር ከባቢ ተላይ ኣቶ በረኸት ገብረስላሰን ብወገኖም፣ ንዕዙዝ ተሳትፎ ህዝባዊ ሰራዊት ኣብቲ ዝካየድ ዘሎ ማእቶታዊ ንጥፈታት ሞጊሶም። ኣብ ዝሓለፈ ዓመታት ኣብ መስመር ፎርቶን ሃይኮታን ብዝተኻየደ ስራሕ፣ ትሕዝቶ ኣብቲ ከባቢ ዝርከብ መጋሃጫ ከም ዝሃብተመ ወኪል ኤረና ሓቢሩ። ኣብ ንኡስ ዞባ ድባርዋ ሰራሕተኛታት መንግስቲ ብምኽንያት 8 መጋቢት ብዘዋጽኦ 50,000 ናቕፋ ዝተዓደገ ናውቲ ብ27 መጋቢት ንጽጉማት ወገናት ተዓዲሉ። ኣደ መንበር ሃማደኤ ኣብቲ ንኡስ ዞባ ወይዘሮ ትርሓስ ኣድሮሶም ኣብ ዘስምዓቶ ቃል፣ እቲ ንዋት ኣብ ሸሞንተ መጸበዪ ነፍሰ ጾራት ተዓቒበን ንዝርከባ ነፍሰ ጾራትን ሓራሳትን ከም ተመቓርሐ ገሊጻ። ኣዋሃዲ ጥዕና ስድራ ቤትን ኮምን ነርስ ሸዊት ተወልደ ብወገኑ፣ መጸበዪ ነፍሰ ጾራት ኣብ ምብራኽ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ዝምስገን ኣበርክቶ ይገብር ከም ዘሎ ብምሕባር፣ እቲ ዝተገብረ ደገፍ ነዚ ዝሕግዝ ከም ዝኾነ ኣብሪሁ። ዝስዕብ ዜና ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኢራን ኣብ ሕቡራት ኢማራት ዓረብን ባሕሬንን ኣብ ልዕሊ ዝርከብ ረብሓታት ኣሜሪካ ተወሳኺ መጥቃዕትታት ከም ዘካየደት ሓቢራ። በቲ ብ2 ሚያዝያ ዝተኻየደ መጥቃዕትታት ኣብተን ሃገራት ኣብ ልዕሊ ዝርከብ ምስ ጽላት ምክልኻል ኣሜሪካ ምትሕሓዝ ከም ዘለዎ ዝተገልጸ ኢንዱስትሪታት ሓጺንን ኣሉሚንየምን ከቢድ ዕንወት ከም ዝወረደ ሓለዋ ሰውራ ኢራን ኣፍሊጡ። እቲ ስጉምቲ መልሰ ግብሪ ናይቲ ኣሜሪካን እስራኤልን ኣብ ከተማ ጣህራን ኣብ ልዕሊ ዝርከብ ማእከል ምርምር መድሃኒት፣ ድንድላትን ፋብሪካ ሓጺንን ዘካየዶ መጥቃዕቲ ምዃኑ ሓለዋ ሰውራ ኢራን ገሊጹ ኣሎ። ኣሜሪካን እስራኤልን ኣብ ልዕሊ ኢራን ዘካይድኦ ዘለዋ መጥቃዕትታት ብምስፍሐንን ኢራን ናይ መልሰ ግብሪ ስጉምቲ ብምሕያላን ቅልውላው ዞባ ማእከላይ ምብራቕ መሊሱ ከም ዝኸረረ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ኣብ ጉዳይ ምኽፋት መጻብቦ ሆርሙዝ ዝዘተየ ብሪጣንያ ዝወደበቶን ሚኒስትራት ጉዳያት ወጻኢ 40 ሃገራት ዝተሳተፍዎን ናይ ማንዛ ርክብ ትማሊ 2 ሚያዝያ ተኻይዱ። እቲ ኣሜሪካ ዘይተጸንበረቶ ርክብ መጻብቦ ሆርሙዝ ብዲፕሎማስያዊ ዘተ ንምኽፋት ዝዓለመ ምዃኑ ተገሊጹ። ኣብቲ ርክብ ዝተሳተፋ ብሪጣንያ፣ ፈረንሳን ጀርመንን ዝርከበአን ሃገራት፣ ነቲ ስትራቴጂካዊ መስመር ንምኽፋት ወተሃደራዊ ስጉምቲ ኣማራጺ ክኸውን ከም ዘይግባእ ብምጥቃስ፣ ዲፕሎማስያዊ ጻዕረን ከም ዘሐይላ ኣፍሊጠን። ፕረዚደንት ዶናልድ ትራምፕ፣ ኣባል ሃገራት ኔቶ ንመጻብቦ ሆርሙዝ ከም ዝኽፈት ብምግባር፣ ጠለባት ነዳዲአን ከውሕሳ ምጽውዑ ዝፍለጥ እዩ። ብዘይካዚ፣ ፕረዚደንት ትራምፕ፣ ኣባላት ኔቶ ኣብ ምኽፋት መጻብቦ ሆርሙዝ ምስ ዘይተሓጋገዛ፣ ኣሜሪካ ንዩክሬን ትገብሮ ወተሃደራዊ ደገፍ ከም ተቋርጾ ኣጠንቂቑ። ኢራን፣ መጻብቦ ሆርሙዝ ነተን ኣብ ልዕሊኣ መጥቃዕትታት ዝፍጽማ ዘለዋ ሃገራት ጥራይ ተዓጽዩ ከም ዘሎ ብምሕባር፣ ካልኦት ሃገራት ነቲ ዝድለ ቅጥዕታት ኣማሊአን ክሓልፋ ከም ዝኽእላ ክትሕብር ጸኒሓ ኣላ። ኢራን ኣብ መጻብቦ ሆርሙዝ ዘለዋ ልኡላውነት ብኣህጉራዊ ደረጃ ኣፍልጦ ክወሃቦን፣ በቲ መጻብቦ ካብ ዝሓልፋ ንግዳውያን መራኽብ ክፍሊት ናይ ምእካብ ሕጋዊ መሰል ክፍቀደላን ጠለብ ከተቕርብ ምጽንሓ ዝፍለጥ እዩ። ፓኪስታንን ኣፍጋኒስታንን ኣብ መንጎአን ተፈጢሩ ዘሎ ወተሃደራዊ ምትፍናን ብዘተ ንምዕራፍ ኣብ ቻይና ዲፕሎማስያዊ ርክብ ጀሚረን። እቲ ብ2 ሚያዝያ ብመንጎኝነት ቻይና ዝተጀመረ ዘተ፣ ስምምዕ ምቁራጽ ተኹሲ ብምግባር ዘላቒ ሰላም ንምምጻእ ምዃኑ ወከልቲ ክልቲአን ሃገራት ገሊጾም። ፓኪስታንን ኣፍጋኒስታንን ብምኽንያት ዒድ ኣልፈጥር ዝኸተምኦ ስምምዕ ምቁራጽ ተኹሲ ነዊሕ ከይጸንሐ ከም ተጣሕሰ ዝዝከር ኮይኑ፣ ክልቲአን ሃገራት ብምጥሓስ እቲ ስምምዕ ንሓድሕደን ክወቓቐሳ ጸኒሐን ኣለዋ። ኣብ መንጎአን ብዝተወልዐን ኣስታት ክልተ ኣዋርሕ ዝቐጸለ ምልውዋጥ መጥቃዕትታት ልዕሊ 500 ሰባት ከም እተቐትሉ ይሕበር። እቲ ግጭት ድሕሪ 2021 ካብ ዝተወልዐ ተመሳሳሊ ክስተት እቲ ዝሓየለ ምዃኑ ጸብጻባት የረድኡ። መንነቶም ዘይተፈልጠ ዕጡቓት ብ2 ሚያዝያ ኣብ ሰሜናዊ ምብራቕ ዲሞክራሲያዊት ሪፓብሊክ ኮንጎ ብዘካየድዎ መጥቃዕቲ ብውሕዱ 45 ሰባት ከም ተቐትሉ ካብቲ ከባቢ ዝተፈነወ ዜና ሓቢሩ። በቲ ኣብ ኣውራጃ ኢቱሪ ዝተፈጸመ መጥቃዕቲ ዓሰርተታት ከም ዝቖሰሉን ልዕሊ 60 ኣባይቲ ከም ተቓጸለን ሰብ መዚ ኮንጎ ገሊጾም። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣብ ሰሜናዊ ክፋል ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ADF ዝተባህለ ዕጡቕ ጉጅለ ኣካይድዎ ክኸውን ከም ዝኽእል ግምታት ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ንምቕራሕ ጸጋታት ዝቃለሱ ልዕሊ 100 ዕጡቓት ጉጅለታት ከም ዘለዉ ዝጠቐሱ ጸብጻባት፣ ብሰንኩ እታ ሃገር ኣብ ዓሚቕ ጸጥታዊ ቅልውላው ተሸሚማ ከም ዘላ የረድኡ። በቲ ጸጥታዊ ዘይምርግጋእ ህዝብታ ብባህርያዊ ጸጋታት ሃብታም ዝኾነት ኮንጎ ኣብ ድኽነት ክነብር ተገዲዱ ከም ዘሎ ይሕበር። መንግስቲ ሩስያ ነቲ ጃፓን ኣብ ወተሃደራዊ መደበራታ ናይ ነዊሕ ርሕቀት ሚሳይላት ንምውፋር ዝወሰደቶ ስጉምቲ ብትሪ ኮኒንዎ። እዚ ክስተት እዚ ንጸጥታ ዞባ ኤስያ ፓሲፊክ ኣብ ሓደጋ ዘእቱ ከም ዝኾነ ዝሓበረት ሩስያ፣ ድሕነታ ንምሕላው ኣድላይ ስጉምቲ ካብ ምውሳድ ድሕር ከም ዘይትብል ኣጠንቂቓ ኣላ። ጃፓን ካብ መወዳእታ ወርሒ መጋቢት ጀሚራ ካብ 1000 ኪሎ ሜተር ንላዕሊ ናይ ምውንጫፍ ዓቕሚ ዘለዎ ሚሳይላት ከም ዘዋፈረት ጸብጻባት ይሕብሩ። መንግስቲ ጃፓን እቲ ስጉምቲ ዓቕሚ ምክልኻል ሃገሩ ንምድልዳል፣ ከምኡውን ካብ ቻይና፣ ሰሜን ኮርያን ሩስያን ክመጽእ ንዝኽእል ጸጥታዊ ስግኣት ንምምካት ዝዓለመ ከም ዝኾነ እዩ ዝገልጽ። እዚ ከምዚ ኢሉ እንከሎ፣ ኣብ ከባቢ እቲ ሚሳይላት ዝተዋፈረሉ ወተሃደራዊ መደበራት ዝነብሩ ጃፓናውያን፣ እቲ ስጉምቲ ንመጥቃዕቲ ከቃልዖም ከም ዝኽእል ብምጥቃስ ተቓውሞኦም የስምዑ ኣለዉ። ሩስያ ምስ ጃፓን ዝነበራ ዲፕሎማስያዊ ርክብ ናብ ዜሮ ወሪዱ ከም ዘሎ፣ ብሰንኪ እቲ ጃፓን ትኽተሎ ዘላ ተጻባኢ ፖሊሲ ድማ ኣብ መንጎአን ዝኾነ ናይ ሰላም ዘተ ከም ዘየለ ኣብ ዝሓለፈ ወርሒ ለካቲት ምግላጻ ዝዝከር እዩ። ብኣሜሪካ ምስ ዝምራሕ ኪዳን ሰሜን ኣትላንቲክ ኔቶ ዘለዋ ጸጥታዊ ዝምድናታት ናይ ምድልዳል ስጉምትታት ትወስድ ዘላ ጃፓን፣ ብጉዳይ ኲናት ዩክሬን ኣብ ልዕሊ ሩስያ እገዳታት ክትውስን ምጽንሓ ዝፍለጥ እዩ። ሰራዊት ሩስያ ተጻብኦታት ምዕራብ ንምምካት ዝዓለመ ኒውክለሳዊ ጽዋር ናይ ምስካም ዓቕሚ ዘለዎ ኣህጉር ሰገር ባለስቲክ ሚሳይላት ዘሳተፈ ስትራቴጂያዊ ልምምድ ኣካይዱ። እቲ ኣብ ዞባ ሳይቤርያ ዝተኻየደ ወተሃደራዊ ልምምድ፣ ስትራቴጂካዊ ሚሳይላታ ካብ ጸላኢ ተኸዊሉ ክንቀሳቐስ ዝኽእለሉ ሜላታት ንምፍታንን ክመጽእ ዝኽእል መጥቃዕቲ ንምምካትን ዝዓለመ እዩ። ኣብቲ ልምምድ ኣስታት 3000 ወተሃደራትን ልዕሊ 300 ወተሃደራውያን መካይንን ተሳቲፎም ነይሮም። ሚኒስትሪ ምክልኻል ሩስያ ኣብ ዝሃቦ መግለጺ፣ እቲ ልምምድ ሉዓላውነት ሩስያ ንምውሓስ ኣገዳሲ ምዃኑ ኣፍሊጡ ኣሎ። ምስፍሕፋሕ ኔቶ ወተሃደራዊ ዓቕማ ብዓይነትን መጠንን ክብ ከተብል ከም ዝደፋፍኣ እትገልጽ ሩስያ፣ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይላት ዘጠቓልል ዘመናዊ ጽዋር ናብ ዕጥቃ ከም ዝጸንበረት ኣይርሳዕን። ብዘይካዚ፣ ኣብ ጎረቤት ሃገር ቤላሩስ ኒኩለሳዊ ጽዋርን ኦርሸኒክ ዝተሰምየ ሚሳይልን ከም ዘዋደደት ጸብጻባት ይሕብሩ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ሰልዓ ተራ ኣመሓደርቲ ኣብ ምሕያል ውዳበታት ህዝቢ ክዓዝዝ ጻውዒት ቀሪቡ። ዓለማዊ መዓልቲ ኦቲዝም ብደረጃ ዞባ ማእከል ትማሊ ኣብ ኣስመራ ተዘኪራ። ብሞያ ዝሰልጠኑ ልዕሊ 200 ተማሃሮ ኮሌጅ ምህንድስናን ቴክኖሎጂን ተመሪቖም። ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ ረብሓታት ኣሜሪካ ተወሳኺ መጥቃዕትታት ኣካይዳ። ፓኪስታንን ኣፍጋኒስታንን ወተሃደራዊ ምትፍናን ብዘተ ንምዕራፍ ዲፕሎማስያዊ ርክብ ጀሚረን። ኣብ ዲሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 45 ሰባት ከም ዝተቐትሉ ተገሊጹ። ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰናይ መዓልቲ።